ሰላም ክቡራት ተኸታተልቲ ድልድል ቲቪ፣ ንሎሚ ሒዘልኩም ቀሪበ ዘለኹ ዛንታ ነዚ ዝስዕብ ይመስል። ህይወት ሓንሳብ ኮማ ብዘይብሉ መገዲ ክትውሕዝ ከላ፣ ሓንሳብ ድማ መዋእል ክትሰግሮ ዘይትኽእል ዕንቅፋት ኮይና ትመጸካ። ኩሉ ግዜ ሰባት ምስ ዝተፈላለዩ ናይ ጭንቀት ቃንዛን ምስጢራትን ተሰኪሞም ምኽሪ ደልዮም ናብ ክኢላታት ስነ ኣእምሮ ይመጹ እዮም። ግናኸ ካብ ዕማም ስራሕ ርሒቕካ ተፈጥሮ ንምድናቕ ኣብ እትመርጾ ጽምው ዝበለ ቦታ ካብ ኣእምሮኻ ክትሓኮ ዘይትኽእል ፍልይ ዝበለ ፍጥረት ክገጥመካ ከሎ እቲ ኩነታት ፍሉይ ምስጢር ይሕዝ። ሜሮን ዝተባህለ ክኢላ ስነ ኣእምሮ ንነብሱ ካብ ጫውጫውታ ከተማ ኣርሒቑ ድምጺ ኣዕዋፍ ኣብ ዝሰምዓሉ ስፍራ ብርቱዕን ቃንዛ ውሽጢ ዘንጸባርቕን ኣውያት ሰምዐ። እዚ ድምጺ እዚ ድማ ናብታ ሜሪ እትበሃል ብናይ ህይወት ማዕበል ዝተሃስየት ጓል ኣንፈቱ ኣቕንዐ። እቲ ዘጋጠመ ኣጋጣሚ ተራ ናይ ክልተ ጓኖት ምርኻብ ዘይኮነስ፣ ናይ ሓደ ናይ ስነ ኣእምሮ ኣማኻርን ብናይ ዕድል መከራ ዝተደቑሰት ዕቑባ ዝሰኣነት ንድፍቲ ነብስን ርክብ እዩ ነይሩ። ድልድል ቲቪ ሒዛትልኩም እትቐርብ ልቢ ዝትንክፍ ዛንታ ምስጢር ዝሓዘሉ ኣውያት። ሰናይ ምክትታል።